نايلومي مصنعت مصحف قدسنا كمتي ساحجي كنصنعو صنحنا كاب جبر ሃዋርያት ሸዓተ كاب 35 كسا سوسا زلوي كاب 35 كساب 43 زلو كنببيمو بدحريو كقصلي مالتي مساي كم زلخوم ملكتنا هابكم تغواعزو مالتي غيتا يباركم كم زيبل نزي حلقان فرادن غيرو مني زشمكا إلوم زنقفو موسى نعو أملاخ بإيدتي أب أوك قطقات ترأيو ملعاك غيرو حلقان مدهان من انتخخون لآخو نسوخا أب قبطي أب بحر إرترا برخان 4 عمت امرتن تأمراتن الناقبرة أوصوم تندك إسرائيل أملاخ كاب أحواتكم كم زغماي زبال نبي كتنسألكم يو نعو سمعو زبالهم إذا موسى يزيو أما حبر أبرخا مستي أب دبرسينا التزارب ملأخ مسابوتاتنا زنبرة مئنتن أنا كهبو خاء نتهياو قال تقبل نسيو نعو أبوتاتنا أبي ومبرك إزازو أيدليون بلبوم الناب قبط تملسو نعارون دما أتي كم مدر قبط زوج أنا موسى انتاي كم زرهو عين فلت إن إنامو كأكرمنا زخدو أمالخ تقبرنا بلوو باتقناتي مراح قبرو مسوعات دمانة مثل تعود سوؤو بقبري أداوم كأدس بلوم أملاك جنا كباتاتو مالجس أجلسه أم مصحف نبيات أتوم بيت إسرائيل بتن 4 عمت أبرخا حرود كلمة سوات نسي أقربكم ليديهم من أنت كتسجدوا لملكم زجبركم مسلتات دكان مولوخن كوخب أملاككم ريفانن يخم زتصوركم سلازي أنا كنيو بابلون كجعزكم يزبل صحف كم زلو نسراويت سماي كملخو فنيو حدقوم يولنا لو ازغف لزي كاب ناي زحلف سمون زغصله خفليو زحلف سمون كاب قطر حدق 34 رينا نيرنا لو مدما كاب 35 كسامو داتا نرينا مالتي استيفانوس اب قطر 35 انتايلو نزي حلق ان فرادن غيرو مني زشمكا إلوم زنقفو موسى نعو أملاخ بإيدتي أو كواتقات ترأيو ملأك غيرو حلق أن مدحنن من تخون لأخو يبلنا استيفانوس أبزي كونيليو نتنساتهم زمكحلو موسى اتهم أب زمنو زنبورو سابات كم زي تقبلوه كم زنقفوه أسميرو نجيروهم اللهم دو مساي أبزي استيفانوس بزق الجيرو كم حلال فوز دليو ملقتن تاي اندهر إنا حزب እግዚአብሔር نتوم حريات أملاخ نتوم وكلتو نتوم لأخاتو متصرار حدش نجر كم زي كونه كل ساعة سرح እግዚአብሔር كي سرح انقفات كم زخونيو أبز بزق الجيرو بقلت إزنقرم زلو كال بزق الجيرو كم حلال فوز دليو زلو ملقتن تاي اندهر إنا እግዚአብሔር اتوم حزبي نموسى ايتقبلون إلو كال موسى كم زي حابوم اللهم دو مساي እግዚአብሔር سي نموسى سلازي تقبلوه نموسى ايتقبلون إلو كال موسى كم زي حابوم وي كال سب كم زي تتقمه بتي حلق انفرادن غيرو منيج زشمكا زبولو موسى فقادو خمز فتقمه نتوم እግዚአብሔር زحاريوم بمتصرار بمسوغاك بمقتال نفقاد እግዚአብሔር دو كبلو خمزي كلو فقاد እግዚአብሔር ابتسب كيتفصمه منم زخون ነገር كمزي لويو بزق الغيرو كما حلال فلوم دلي زلو خبرن غويتا يكون امين እግዚአብሔር نموسى ناب حزبو صدقولو حلقان مدحانن من تخون ليهو حق يد قدسان نموسى من صاق مالت صبوق غيركم سمعوني دقيمه خزارو اذا حساب زي كي حلفكم متان امين እግዚአብሔር نموسى ناب حزبو صدقولو حلقان مدحانن من تخون ليهو يتقالكم ويلو سلاز نغرنا مالتي نموسى من صاق مالت نتي እግዚአብሔር ندحنتكا زلاخو سب من صاق مالتي
ነቲ እግዚአብሔር ዝሓረዮ ነቲ እግዚአብሔር ዝመረጾ ነቲ እግዚአብሔር ዝለኣኾ ምንጻግ ማለት ነቲ እግዚአብሔር ነቲ ሰብ አስኒቁ ዝሰደዶ መልእኽቲ ንድሕነትካ ዝኸውን ንምንጋፍካ ዝኸውን ንፈውስኻ ዝኸውን ነገር ምንጻግ ማለት እዩ ንሐሳብ እግዚአብሔር ንምክር እግዚአብሔር ምንጻግ ማለት እዩ ቅዱሳን ክንደይ ጊዜ ይኸውን አነ ንስኻትኩምን ነቶም እግዚአብሔር ናብ ህይወትና ዝሰዶም ሰባት ከም እስራኤላውያን ነጽግናዮም ንኸውን እግዚአብሔር ንነፍስ ወከፍና ምስተውዓል ይሃበና አሜን ነቶም ከገልግሉና ዝሃበና መራሕቲ ክነክብሮም ጸጉኡ የብዛሓና ክብር ንጎይታ ይኹን አነ ሎሚ ነዚ ቃል እንዳንበብኩ እዚ ነገር እዚ ውሽጠይ ዝተርፍ ነይሩ በዛ አጋጣሚ ነቶም አገልገልቲ አምላክ ከም መሐላልፎ ዝደልዮ መልእኽት እንታዩ ከም አገልገልቲ አምላክ ከምቲ ንሙሴ ዝገጠሞ ከምቶም ካልኦት ናይ እምነት አቦታትና ኣብ ናይ አገልግሎት ዘመኖም ዝገጠሞም ብዙሕ ፈተናታት ክገጥመና ይኽእል እዩ አገልገልቲ ጽቡቅ ጌርኩም ስምዑኒ አገልግሎት በቃ አልጋ በአልጋ ኾነና አይንጸበይ ናይ እግዚአብሔር ሰባት በብዙሕ መከራ በብዙሕ ውርደት ሓሊፎም ዮም አኽሊሎም ክቕበሉ ዝጽበዩ ዘለው ከምቶም ካልኦት ናይ እምነት አቦታትና ኣብ ናይ አገልግሎትና ዘመን ብዙሕ ነገር ከጋጥመና ብዙሕ ፈተናታት ገጥመና ከም ዝኽእል ክንፈልጥ ይግባአና እዩ ኩሉ ክነጽገና ይኽእል እዩ ሰባት ስለዘይ ተቀበሉና ግና ከምዚ ኣብ ዝሓለፈ ሰሙን ዝበልክዎ ክንደሓል የብልናን እቲ ዝጸዋዓና አምላኽ ምሳና ከም ዘሎ ፈሊጥና ኣብ እምነትና ደው ንበል ክሳሞት እሙናት ንኹን ካብ ህይወት እስጢፋኖስ ንመሃሮ ነገር እንተሎ እዚ ይቅዱሳን መጽሐፍ ቅዱስ በዓል ኢየሱስ ክርስቶስ እቲ ክሳብ መወዳእታ ዝእገስ ክድሕኒ ዝብለና ክሳብ መወዳእታ ክትዕገስ ኣለካ ክሳብ መወዳእታ ዋጋ ክትከፍል ኣለካ ኢየሱስ ጎይታይ ነዚ ድሉ እንድሕር ዘይኮንካ ከምዚ ሕጂ ሓፍተይ ክትምስክሮ ዝነበረት ስለምንታይ ፈሪሞም ዘይወጹ ስለምንታይ ኣብ እስር ቤት ዝሳቀዩ ደሽክዕዎም ማለት እዩ ብጥበብ ዘይመላለሱ እዮም ዝብሉ ዘለው ኣብዚ ዘመን ዘሎ ክርስቲያን ኮኹም ይዝብል ብጥበብ ክትመላለስ ኣለካ ይዝብል ድኻሙ ንምሽፋን ጥበብ ዝብል ቃል ይጥቀም ማለት እዩ አያሹ ስለዝነበሩ እዮም በእምነቶ ተጨፍጭፎም ሞይቶም እንበአል አያሹ ስለዝነበሩ እዮም በፈረስ ተጎቲቶም ሞይቶም አያሹ ስለዝኾኑ እዮም አፍሉህ ዘይቲ አትዮም አነ ንስኻን ጠቢባን ስለዝኾንና ኢና በህይወት ነብር ዘለና እቲ ጎይታ ኢየሱስ ክርስቶስ ትምህርት ጎይታ ኢየሱስ ክርስቶስ ተረድኦም ሰባት ስለዝነበሩ እዮም ክሳብ መወዳእታ እቲ ካብ መምህሮም ካብ ጎይታ ዝተማሃርዎ ነገር ንሱ ስለዝኾነ ክሳብ ሞት ንነብሱ ስለዘይፍቀራ መጽሐፍ ቅዱስ እኮ እንታይ ዝብለና ብራእይ መሲልኩም አቱም ሰባት እዚ ዘመን እዚ እኮ እዚ ቃል እዚ እኮ ነዞም ኣብዚ ዘመን ዘለና ዝተነግረና ቃል እዩ ካብቲ ደም ትገንሸል ተለዓለን ካብ ምስክርነቶም ተለዓለን ንጸላኢ ሰዓርዎ ምስበለ ንነብሶም ክሳሞት ስለዘይፍቀርዋ በቃ ነብሶም ሲሕሊፎም ስለዝሃቡ ማለት እዩ ነብሶም ስለዘይፈቱ ይኮነ ንጸላኢሲ ብህይወቶም የምሲዕሮሞ ህይወቶም ብምሃብ የምሲዕሮሞ ነቶም ንስጋ ዝቆትሉ ንነፍስኹም ግን ወላ ሓንቲ ገብሩ ዘይትኽሉ ኣይትፍርሕዎም ነቲ ንነፍስኹምን በቃ ንህይወትኩምን ከጥፋ ዝከኣል ፍርሕዎ ኢልና ጎይታ ኢየሱስ ክርስቶስ እቲ ጥበብ መን ከም ዝጸዋዓካ ምፍላጥ እዩ ዌልካም ወርሺፕ ሓወይ ኢየሱስ ጎይታይ አሜን ዶ ስለዚህ በዚህ ጋጣሚ ነቶም አገልገልቲ አምላኽ ዝኾንና ንነፍስ ወከፍና ሰዓብቲ ክርስቶስ ዝኾንና ከም መሐላልፎ ዝደልዮ መልእኽት እንታዩ ከም አገልገልቲ አምላኽ በቃ ከምቲ ንሙሴ ዝገጠሞ ከምቲ ንጳውሎስ ዝገጠሞ ከምቲ ንሐዋርያት ዝገጠሞም ከምቶም ናይ እግዚአብሔር አገልገልቲ ዝገጠሞም ከምቶም ናይ እምነት አቦታትና ዝገጠሞም ብዙሕ ነገር ክገጥመና ተኽእሎታት ከም ዘሎ ፈሊጽና ንኹሉ በዲሕና ክንሓልፍ حج خندالو على يسوع كريستوس قويتاي أبقدر 36 انتايبل نسوخ أب جبسن أب بحر إرتران أب برخان 4 عامت تأمرتن تأمراتن إننا جبرة أو تقومي بلنا
እዚ ጽማ ናይቲ እግዚአብሔር አምላኽ በሙሴ ኣብ ግብፅን ኣብ ባሕሪ ኤርትራን ኣብ በረኻ ን40 ዓመታት ዝገበሮ ትእምርትን ተኣምራት ዝገልጽ ቃል እዩ እስጢፋኖስ ብዛዕባ እቲ እግዚአብሔር በሙሴ ዝገበሮ ምስተዛረበ ጽቡቕ ጌርኩም ስምዑን ቅዱሳን እስጢፋኖስ ብዛዕባ እቲ እግዚአብሔር በሙሴ ዝገበሮ ትእምርትን ተኣምራትን ተዛሪቡ ምስ ወደአ ብቐጥታ ናበይ ሰጊሩ እንድሕር ኢልና ናብቲ ሙሴ ባዕሉ ኣብ ዘዳግም 18:15 ብዛዕባ ኢየሱስ ተዛረቡ ትንቢታዊ ቃል ይሰጊሩ አሜን ዶ እቲ ንደቂ እስራኤል ኢሉ ኣብ ዘዳግም 18:15 ሲ እቲ ንደቂ እስራኤል አምላክ ካብ ህዋትኩም ከም ዝኸማይ ዝበለ ነቢ ከተንሰአልኩም እዩ ንዕኡ ስምዕዎ ዝበሎም እዚ ሙሴ ይብለና ኣብዚ ንነፍስ ወከፍና ግልጽ ክኸውን ዘለዎ ነገር እንታይ እዩ እስጢፋኖስ ኮነይልዩ ንሁሉ ኣብዚ ክፍሊ ዘጣቀሶም ጥቅሳት አጣቂሶም ቅዱሳን ስኢሉ ክሳዕ ክንደይ ጥቅሲ ከም ዝፈልጥ ከሪኦም ኢሉ ይኮነን ጥቅሲ ካቡሊ ኪዳን እናጣቀሰ ዝነግሮም ዘሎ ነፍስ ወከፍ ዝተጠቀመሎም ጥቅስታት ምስቲ ንሱ ከም መሐላልፎ ዝደልዮ መልእክቲ ዝኸይድ ኢየሱስ ክርስቶስ ጎይታይ ኩሉ ዝኽፍል እዚ ከም ነጥብ ዝጣቀሶም ጥቅስታት ምስቲ ከም መሐላልፎ ዝደልዮ ነጥብ ዝኸዱ ስለዝኾኑዮም ኣብ ዝጠቂስዎም ኣብዚ ብዛዕባ ሙሴ ክዛረብ ስለዝደለየ ይኮነን እስጢፋኖስ ብዛዕባ ሙሴ ተዛሪቦም ኣለኹም ዶ ምሳይ ኣብ ነፍስ ወከፍ ዘለዓሎም አርእስታት ብድሕሪኡ ሓደ ከም መሐላልፎ ዝደልዮ መልእክቲ ስለዘለዩ እስጢፋኖስ ሓንሳብ ብዛዕባ አብርሃም ሓንሳብ ብዛዕባ ዮሴፍ ሕጂኻ ብዛዕባ እቲ ዝምክሕሉ ሙሴ ኣብዚ ክዛረቦም ከሎ ንርኢ ዘለና እስጢፋኖስ ኣብዚ ብዛዕባ ሙሴ ተዛረበሉ ቀንዲ ምኽንያት ስለምንታይ እንድሕር ኢልና ሓደ ብዛዕባ እቲ ሙሴ ባዕሉ ተዛረበሉ ወይ እተነበየሉ ኢየሱስ ክዛረብ ስለዝደለየ ሙሴ ንህዝብ እግዚአብሔር ኣብ ዘዳግም 18:15-19 ከምዚሉ ብዛዕባ ኢየሱስ ተነቢሎም ነይሩ እግዚአብሔር አምላካ ካብ ማእኸልካ ካብ ሕዋትካ ከማይ ዝበለ ነቢ ከተንሰአልካ እዩ ንዕኡ ስምዕዎ ይኸውን ከኣ ነቲ ብስመይ ዝዛረቦ ዘረባይ ዘይሰምዕ ሰብ ኣነ ካብኡ ክደልየ ኢሉ ተዛሪቦም ነይሩ ነቲ ብድሕሪ እግዚአብሔር አምላክ ዘተንስኦ ኢየሱስ ክሰምዕዎ ከም ዘለዎም እቲ ንዕኡ ዘይትሰምዕ ነፍሲ ኣስብ ዘይምስበኣ ከም ትረክብ ብግልጽ ነጊርዎም ነይሩ ሓቀይደ ቅዱሳን እስጢፋኖስ በዚ ቃል ገይሩ ከም መሐላልፈሎም ዝደልዮ መልእክትን በአር እንታይ እንድሕር ኢልና እንድሕር ሙሴ ዝሃበኩም ትእዛዝ ወይ ድማ ሕጊ ወይ ስርዓት ትፍጽሙ ኮይንኩም እዚ ሓደ ካብቲ ሙሴ ባዕሉ ዝዓዘዘኩም ኣብ ትእዛዝ ይሞ ምተኣዘዝኩምሞ ነርኩም ንስኻትኩም ግና ኖን ክትሰምዕዎ ኖን ክትእዘዝዎ ልክ ከምቶም ኣቦታትኩም ንሙሴ ክእዘዝዎ ዘይደለዩ ንስኻትኩም ከኣ ነቲ ንድሕነትኩም ኢሉ ኣቦ ዝለኣኾ ነቲ ራእሲ ህይወት ክትእዘዝዎ ኣይደለኹምን በንጻሩ ቀቲልኩም ወይ ዝብሎም ዘሎ ኢየሱስ ጎይታይ ኣብ ቁጥሪ 38-39 ብዛዕባ ኣቦታቶም ክዛረቦም ከሎ እንታይ ኢልዎም ኣብ ማህበር ኣብ በረኻ ምስቲ ኣብ ደብረ ሲና ተዛረቦ መልአኽ ምስ ኣቦታትና ዝነበረ ምእንቲ ንኣና ክህቦ ከዓ ነቲ ህያው ቃል ተቐበለ ንሱ እዩ ንዕኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን ብልቦሙን ናብ ግብፅ ተመልሱ ይብለና ዘሕዝን ነገር እዩ ኣብዚ እስጢፋኖስ ብዛዕባ ዓመፅ እስራኤላውያን ወይ ዓመፅ ኣቦታቶም ክዛረብ ከሎ ናታቶም ዓመፅ እንኮላይ ዘሪኦም ዘሎ ኣለኹም ዶ ቅዱሳን ኣብዚ ኮነ ኢሉ ከም ቃል አምላክ ከም መስተያየት እዩ ሓቀይዶ ቃል አምላክ ሲ ከም መስታወት እዩ ከም መስተያየት እዩ መጽሓፍ ቅዱስ ከም ዝነግረና ኣብዚ ህይወቶም ምስቲ ህይወት ኣቦታቶም ይዘነጻጽሮ ዘሎ እግዚአብሔር ስሙ ብሩኽ ይኹን ይራኣይኩም ደሎ ቅዱሳን ብዛዕባ ኣቦታቶም ክዛረብ ከሎ ህይወቶም እንኮላይ ዝዛረብ ዘሎ ብዚ
አቦታትኩም ነቲ እግዚአብሔር ዝለአኮነ ጽጎሞ ንስኻትኩም ነቲ ቅቡ ነቲ ናይ ዓለም መድኃኒ ክርስቶስ ነጽኩሞ ይዝብሎም ዘሎ እግዚአብሔር ካብዝ ከምዝ ዓይነት ዓመጽ ንዓይን ንዓኻትኩም ይሃልወና አሜን ነዚ ክብለዚ ከጽንዕ ኾለኹ ኣብ ልበይ ዝተረፈለይ መልእኽቲ እንታዩ እግዚአብሔር ካብ ማእኸልና ሰባት ከተንሳአና ኾሎ እቶም ዘተንሳአና ሰባት ንዓና ጥቕሚ ንድሕነትና ከም ዘተንስኦም ፈሊጥና ኣኽቢርና ንሓዞም ክንሰምዖም ማለት ክንእዘዞም ከም ዘሎና የተማሄረ ኣነ ካብዚ ቃል እዚ እግዚአብሔር ንዓይን ንዓኻትኩምን ካብዚ ዓመጽ ይሓልወና አሜን ዶ ዓመጽ ኣብ ቤት ኣምላኽ ይበዚሑ ዘሎ ብዚ ዘመን እዚ ካብታ ኣብ ደገ ንላዕሊሲ እቲ ዓመጽ ኣብዛ ኣብ ቤት ኣምላኽ ኣብቶም ስም እግዚአብሔር ዝጽውዑ ኣብቶም ንእግዚአብሔር ንፈርሒና ዝብሉ ከምቲ ኣብ ግዜ ፈሪሳውያን ዝነበረ ኣብ ዘመንና እውን ይድገም ዘሎ زي مسمع ማለት ሰሚዕኻ زي ምእዛዝ ኣብ ቅድሚ እግዚአብሔር ዓመጽ እዩ زي مسمع ወይ ሰሚዕኻ زي ምእዛዝ ኣብ ቅድሚ እግዚአብሔር ዓበ ዓመጽ ይቅዱሳን እስራኤላውያን ብዘይ ምእዛዝ ጥራይ ዘይኮነ ነቲ ከባርነት ሓራ ዘውጾም እግዚአብሔር አምላኾም በዲሎም ንርእሶም ጣዖት ብምስራሕ እግዚአብሔር አምላኽና ይኮነን ኢሎም አምላኽነቱ ብምኽሓዶም እዮም በዲሎም እቲ ዘይ ምእዛዝ ሓደ ነገር ክኸውን ከሎ እቲ ጣዖት ምስራሕ ድማ እቲ ዝገደደ በደል ነይሩ ስምዑኒ እስራኤላውያን ምራኽዮም ሰሪሖም ሓቂ እስራኤላውያን ምራኽዮም ሰሪሖም ናተይ እናታትኩም ጣዖት ከንታይ ይኸውን እስራኤላውያን ጣዖት ንምስራሕ ከም መመኽነይታ ተጠቆሙሉ ከም ምኽንያት ዘቕረብዎ ሓሳብ እንታይ ዝብል ነይሩ እንድሕርኢልና እቲ ካብ ምድሪ ግብጽ ዘውፃና ሙሴ እንታይ ከም ዝረኸቡ ኣይንፈልጥና እሞ ቀቅድሜና ዝኸዱ ኣማልኽቲ ግበረና ኢሎም እዮም ንኣሮን ሓቲቶሞ ስምዑኒ ጽቡቕ ጌርኩም ሎሚ ሓደ ኣገዳሲ ነጥቢ እዛረብ ኣለኹ እዞም ሰባት ጣዖት ንኽሰርሑ ዝደረኾም ነገር ወይ ድማ ከም ምኽንያት ዘቕረብዎ ነገር ነቲ ዝደልይዎ ነገር ክገብሩ ጽቡቕ ጌርኩም ስምዑኒ ነቲ ኣብ ልቦም ዘሎ ነቲ ክገብሩ ዝደለዩ ነገር ክገብሩ ከም መመኽነይታ ከም ምኽንያት ዘቕረብዎ ሓሳብ እንታይ እንድሕር ኢልና እቲ ካብ ግብጽ ዘውፃና ሙሴ እንታይ ከም ዝረኸቦ ኣይንፈልጥና እሞ ቀቅድሜና ዝኸዱ ኣማልኽቲ ግበረልና ኢሎም እዮም ንኣሮን ሓቲቶሞ ቅዱሳን ሙሴ ተጠፍአ እቲ ንሙሴ ዝለኣኾ እግዚአብሔር ናበይ ምስከደዩ ጣዖት ኣድልዩ ኣሮን ናበይ ምስከደዩ ጣዖት ኣድልዩ ካልኦት ናይ እግዚአብሔር ሰባት ንእግዚአብሔር ዝፈርሑ ሰባት ናበይ ምስከድዮም ጣዖት ምስራሕ ኣድልዩ ሰብ ነቲ ኣብ ልቡ ዘሎ ንኽገብር ዘይጥቀሞ ዕባራ ሽጣራ የለን በቃ ካለ ጉርጓሪ ዝፍሕር ነታ ዝደልዮ ነገር ክገብር ኣለኹም ዶ ቅዱሳን ምሳይ እቲ ከመሓላልፎ ዝደልዮ ነገር ይርዳእኩም ይኣተኩም ደሎ ሙሴ ተጠፍአሲ እቲ ንሙሴ ዝለኣኾ እግዚአብሔር ናበይ ምስከደይ ጣዖት ኣድልዩ እግዚአብሔር ዶ ይኮነን ንሙሴ ንኣሮንን ሰዲዱሎ እግዚአብሔር ዶ ይኮነን ለይቲ በዓምደ ሓዊ ቀትሪ ብደመና ንህዝቡ ዝመርሕ ዝነበረ ብዝኾነ ናይ ሙሴ ሙድንጓይ ጣዖት ንምስራሕ ምኽንያት ክኸውን ኣይነበሮን ኣብ ልቦም ዝነገሰ ጣዖት ስለ ዝነበረ ሙሴ ምስ እግዚአብሔር ክዘራረብ ናብ ከረንሲና ምስ ደየበ ንሳቶም በቲ ዝረኸቡ ኣጋጣሚ ምራኽ ሰሪሖም ኦፖርቹኒስት ኣለው ሰባት ኦፖርቹኒቲ ዝጥቀሙ ክሳዕ ጥዊ ትብለሎም ዝጽበዩ ሰባት ማለት እዩ ነቲ በሓያል ቅልጽሙ ካብ ኢድ ፈርዖን መንዚዑ ዘውጾም ብዙሕ ድንቅን ዘገርሙ ነገራት ኣብ ቅድሚኦም ዝገበረ ኣምላኽ ዘይቕረቡሉ መስዋዕቲ ነቲ ዘይርኢ ዘይሰምዕ ዘይዛረብ
ዘይናግፍ በእዳዎም ዝሰርሕዎ ጣዖት ክስውእሉ ከለው ንሪ ካብዚ ከምዚ ዘዓቢ እንታይ ዓይነት በደል ኣሎ ቅዱሳን ከመይ ዘይጉሂ እግዚአብሔር ንሱ ብዝገበሮ ጣዖት ክምለክ ከሎ እግዚአብሔር መሪሑ ክሳብ ኣብታ ጣዖት ዝሰርሕሉ ስፍራ ኣብጽሕዎም ክነሱስ እቲ ምራኽ ሽዑ ተሰሪሑ እንታይ ኢሎሞ ነቲ ህዝቢ እቲ ካብ ግብጽ ዘውጻካ ኣምላኽ እዚ እሞ ስገዱሉ ኢሎም ኣቱም ሰባት እግዚአብሔር እኮ ክሳብቲ ቦታ ኣብጽሕዎም ክሳብ ምራኽ ዝሰርሕሉ ሰዓት እግዚአብሔር መሪሑ ጽይዎም ሽዑ ንዝተሰርሐ ጣዖት ግን እዚ ኣውጽይኩም እዚ ሕጁን መሪሑ ዘእትወኩም ኢሎም ነቲ ህዝቢ ከጋጊዎ ከለው ንሪ ክንዴኖት ንኸውን ህልውና እግዚአብሔር ካባና ዘርሕቕ በደል ኣብ ቅድሚ እግዚአብሔር ንፍጽም እስራኤላውያን ጣዖት ምስ ገበሩ ጽቡቅ ጌርኩም ስምዑኒ እዚ መልእኽቲ ባይብል ስታዲ ይኮነን እግዚአብሔር በዚ ገይሩ ዛረበና ነገር ኣለዎ ክንዴኖት ንኸውን ህልውና እግዚአብሔር ካባና ዘርሕቕ በደል ኣብ ቅድሚ እግዚአብሔር ንፍጽም እስራኤላውያን ጣዖት ምስ ገበሩ ነቲ ጣዖት ምስ ሰገዱ ካብ እግዚአብሔር ነቲ ጣዖት ምስ ሓረዩ እግዚአብሔር ዝገበሮ ነገር እንታይ እንድሕር ኢልና ካባታቶም ምልጋስ ንድሌታቶም ድማ ኣሕሊፉ ክቦም ከሎ ንሪ እግዚአብሔር ንድሌታትና ኣሕሊፉ ኣይሃበና እዚ ነገር እዚ ኣባና ይግበሮ ንድሌትካ ተሓሊፍካ ተዋሂብካ ማለት ተስፋ ይብልካ ናይ ምምላስ ተስፋ ይብልካ እግዚአብሔር ሓንሳብ ንድሌትካ ኣሕሊፉ ምስሓበካ that's it ፍርድ ጥራይ ጽበይካ በትቕነት ምራኽ ገበሩ መስዋዕት ድማ ነቲ ምስሊ ጣዖት ሰውኡ ብግብረ ኣዳዎም ከኣ ደስ በሎም ኣምላክ ግና ካባታቶም አልገሰ መዓስ ጣዖት ምሰርሑ መዓስ ንእግዚአብሔር አይን ደሌካን ምስበልዎም መዓስ እግዚአብሔር ዘይፈትዎ ነገር ምሰርሑ እግዚአብሔር ካባታቶም አልገሰ ኣብ መጽሓፍ ነቢያታቱም ቤተ እስራኤል በተን 40 ዓመት ኣብ በረኻ ሕሩድን ካልመስዋዕትን ሲኣቅርብኩም ለይዲኹም ምንም ምእንቲ ክትሰግዱሎም ኢልኩም ዝገበርኩም ምስልታት ድንኳን ሞሎኽን ኮኸብ ኣምላኽኩም ሬፋንን ኢኹም ዝጾርኩም ስለዚ ኣነ ክኔው ባቢሎን ከግዕዘኩም የዝብል ጽሑፍ ከም ዘሎ ንሰራዊት ሰማይ ከምልኹ ፈኒዩ ሓደጎም ካብዚ ከምዚ እግዚአብሔር ይሃልወና ይሃልውኩም ኣብዚ ክነቦ ጸንሕና ክፍሊ እንታይ ዝብል ቃል ኣሎ ንሰራዊት ሰማይ ከምልኹ ፈኒዩ ሓደጎም ዝብል ቃል ኣሎ እታ ፈኒዩ ሓደጎም ትብል ቃል ነስምረላ ቅዱሳን እግዚአብሔር እንተ ዘይፍንዎም ነይሩ ካብ ጣዖት መምላኽ ምድሓኑ ነይሮም ኣብ ህይወቶም ጥፍኣት ኣይመመጸን ነይሩ በእግዚአብሔር ክትሓዙ ፍቃደኛታት ብዘይ መንባሮም ግና ንድሌታቶም ኣሕሊፉ ክቦም ከሎ ንሪ ካብ ከምዚ ይድሕነና እግዚአብሔር ካባና አልጊሱ ማለት ህይወት የብልናን ማለት እዩ መጻወት ናይ ጸላኢና ነኸውን ጽቡቅ ጌርኩም ስምዑኒ ሎም ዝብሎለኒ ሓደ ህላውነት እግዚአብሔር ምሳና ከም ዘሎ እንፈልጠሉ መንገዲ እንታይ እንድሕር ኢልና ሓደ ፍርሃት እግዚአብሔር ኣብ ህይወትና ይርአ ጽቡቅ ጌርኩም ስምዑኒ እግዚአብሔር ምሳኹም ከም ዘሎ ትፈልጥዎ እግዚአብሔር ከም ዘይሓደገኩም ትፈልጥዎ ንስኻትኩም ምስ እግዚአብሔር ትጓዓዙ ከም ዘለኹም ትፈልጥዎ መንገዲ ሓደ እንታይ ከም ዝኾነ ነግረኩም ኣብ ውሽጥኹም ፍርሃት እግዚአብሔር ኣሎ ኣብ ውሽጥኹም ፍርሃት እግዚአብሔር እንድሕር ኣሎ እዚ ፍርሃት እግዚአብሔር ካብ ውሽጥኹም እንድሕር ተወሲዱ እግዚአብሔር ህላውነት እግዚአብሔር የሰንየኩም ኣሎ በኻላይ ደረጃ ድማ ስርዓት ዘሎና ሰባቲና ንኸውን እንድሕር ህላውነት እግዚአብሔር ኣብ ምሳና ኣሎ ምክንያቱም ሓደን እግዚአብሔር ዝፈረሰብ ንእግዚአብሔር ዘጉይ ነገር ክገብር ስለዘይ ሕቅን ማለት ፕላን አይገብርን ንእግዚአብሔር ከጉይሉ ህልውና እግዚአብሔር ኣብ ዘይብሉ ስፍራ ጽቡቅ ጌርኩም ስምዑኒ
ህልውና እግዚአብሔር ኣብ ዘይብሉ ስፍራ ቀዳማይ ዝነግስ እንታይ እንድሕር ኢልና ስርዓት አልቦነት ይዝነግስ ኣለኹም ዶ ምሳይ እዚ መንፈስ ቅዱስ ዝመሃረን ይዝነግረኩም ዘለኹ ኣብቲ ፍርሃት እግዚአብሔር ኣብ ዘይብሉ ስፍራ ቀዳማይ እንታይ ዝነግስ እንድሕር ኢልኩም ስርዓት አልቦነት ይዝነግስ ስርዓት አልቦነት ነጊሱ እንድሕር ሪኢኹም ፍርሃት እግዚአብሔር ካብ ቤት አምላኽ ጠፊኡ ከም ዘሎ ፍለጡ ወይ ክትብሉላኩም ህልውና እግዚአብሔር ኣብ ዘይብሉ ስፍራ ሰባት ዝደለይዎ ደስ ዝበሎም ነገር እዮም ዝገብሩ ንሱ ጥራይ ዘይኮነስ ግደፍ ዝብሎም መንፈስ ስለዘየለ ሰባት ፍንዋት እዮም ዝኾኑ እቲ ግደፍ ዝብል መንፈስ ስለዝሓድከካ እቲ ግደፍ ዝብል መንፈስ ቶሽ ዝብል መንፈስ ተመለስ ዝብል መንፈስ ዓቢኻዮ ፋኒንካ ስለትኸይድ ፍንዋት ይኻ ፍኑ ይዝኸውን ህዝቢ እዚ ህልውና እግዚአብሔር ኣብ ማእኸልና ዘይምህላው ዘርኢ ምልክታት እዩ እግዚአብሔር ከሓድገካ ወይ ክፍንወካ ሆሎ ክንዝንግዖ ዘይብልና ዝቕበለና ካል ኣካል ኣሎ ኣረ ዝሰምዓኒ ሰብ ኣሎ ዲ እግዚአብሔር ክፍንወካ ሆሎ መጽኢኻ ለይዶ ክጽበየካ ኢሉ እናደረፈ ዝጽበየካ ክፉ ኣጋንንትሎ ክትፈልጥዎ ዘይብልኩም ክትዝንግዕዎ ዘይብልኩም ማዓሴ ዝረኽባ ማዓሴ ዝረኽቦ ኢሉ ዝጸባበይ ክፉ መንፈስ ከም ዝረኽበካ ክትፈልጥ ኣለካ ልክ እግዚአብሔር ሓለውኡ ካባና ከልግሶ ሆሎ ዲያብሎስ ይዝቕበለና ስለዚህ ሎሚ ህይወትና ክንፍትሽ ኣዝያ ገዳሲ ሎሚ ፈሪሃ እግዚአብሔር ካብ ቤት አምላኽ ዝጠፍኣሉ ዘመኒና ዘሎና ሓደ ሰብ ናይ እግዚአብሔር ሰብ ዘብሎ መንፈሳዊ ነገር በመግባሩ ዘይኮነስ ንአምላኽ ብዘለዎ አኽብሮት ፍርሃት እዩ ናይ እግዚአብሔር ሰብ ዘብሎ አሜን ዶ ሶልኩም ማን ኦፍ ጋድ አይትበሉ ናይ እግዚአብሔር ሰብ ዘብሎ ንሓደ ሰብ መንፈሳዊ አክቲቪቲ ስለዝገበረ ይኮነን መንፈሳዊ ቋንቋ ስለዝተዛረበ ይኮነን መንፈሳዊ ነገር ስለዝገበረ ይኮነን ንአምላኽ ብዘለዎ አኽብሮት ንአምላኽ ብዘለዎ ፍርሃት እዩ እቲ መንፈሳዊነቱ ዝልካ ናይ እግዚአብሔር ሰብ ዘብሎ ንሱ ፈሪሃ እግዚአብሔር ዘይብሉ ሰብ ወይ እግዚአብሔር መፍሩሑ በህይወቱ ዘይርኢ ሰብ ናይ እግዚአብሔር ሰብ አይኮነን ሰምዑን ደለኹም ፈሪሃ እግዚአብሔር ዘይብሉ ሰብ ወይ እግዚአብሔር መፍሩሑ በህይወቱ ዘይርኢ ሰብ ናይ እግዚአብሔር ሰብ አይኮነን ንዓይ ህልውና እግዚአብሔር ምሳና ምህላውን ዘይምህላውን ክንፈልጥ እንድሕር ደሊና ፍርሃት እግዚአብሔር ኣብ ህይወትና አሎዲ የለንልና ምፍታሽ ጥራይ ዘድለየና ኩሉ ሳ ህይወትና በዝንፈትሽ ፍርሃት እግዚአብሔር ኣብ ህይወትና እንድሕር ነጊሱሎ ከም ዝደለናዮ አይን መላለስን ዝደለናዮ አይን ዛረብን ዝደለናዮ አይን ገብርን ፍኑ ዝኾነ ህይወት አይልወናኒ አሜን ዶ ኦድሳ መጽሐፍ ቅዱስ ኣብ መዝሙር 34 ቁጥር 7 ኣብ መዝሙር 103 ቁጥር 11-17 ከምኡን ኣብ መዝሙር 147-11 ከም ዝብል ቃል ኣሎ መዝሙር 22-23 መጀመሪያ ከነ ብምታይ ብልሲ አቱም ንእግዚአብሔር እትፈርሑ አመስግኑ አቱም ዘርኢ ያዕቆብ ዘበልኩም ወድስዎ ዘርኢ እስራኤል ኩልኩም ፍርሕዎ ይብል እግዚአብሔር ክንፈርሖ ይግባአና ቅዱስ ዝኾነ ፍርሒ ማለት ቅዱስ ዝኾነ ፍርሒ እንካይ ኮነሲ ከም ዝባላ ሓዊ ምዃኑን ክንፈልጥ ነዚ ፈሊጥናውን ክንፈርሖ ይግባአና መዝሙር 34 ቁጥር 7 ቁጥር 9 እንታይ ብልሲ መልአክ እግዚአብሔር ኣብ ዙርያ እቶም ዝፈርሕዎ ይሰፍሩን የናግፉን ካዩ ምስበለ ጽቡቅ ጌርኩም ስምዑኒ ነቶም ዝፈርሕዎ ገለ አይጎድሎምን ይሞ አቱም ቅዱሳን እግዚአብሔር ፍርሕዎ እዚ ዘመን እዚ ንእግዚአብሔር ክንፈርሖ ዝግባአና ዘመን ፈርሃት እግዚአብሔር ካብ ቤት እግዚአብሔር ዝረሓቀሉ ዘመን ስለዝኾነ ማለት እዩ ኣብ መዝሙር 103 ቁጥር 11-17 ድማ እንታይ ብልሲ ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርሕዎ ይስልጥን ምሕረት እግዚአብሔር ግና ኣብቶም ዝፈርሕዎ ካብ ዘለዓለም ንዘለዓለም ትነብር ይብል አሜን መዝሙር 147 ቁጥር 11 ድማ እግዚአብሔር ኢሉ
እግዚአብሔር በቶም ዝፈርሕዎ ንጸግኡን ዝጽበይዎ ይሕጎስ ይሉ እግዚአብሔር በቶም ዝፈርሕዎ ይሕጎስ እግዚአብሔር ንጸግኡ ብዝጸባበዩ ይሕጎስ ቅዱሳን ብዝዳፈርዎ ተሐግስ ይፈልጥኒ ፍርሕዎ ወይ ዝፈርሕዎ ማለት በሐጽሩ ዘኽብርዎ ዝእዘዝዎ ማለት አሜን ፈሪሃ እግዚአብሔር ዘለዎ ሰብ ንእግዚአብሔር ምፍርሑ ዝፍለጥ ብዘረቡ ዘይኮነስ በግብሩ ይዝፍለጥ ግብርና ይክሳዕ ክንደይ ነት እነምልኹ አምላኽና ከም ንፈርሖ ወይ ከም እንኽብሮ ዝገልጽ ስለዚህ ሎሚ ህድእልና ርእስና ንፈትሽ ክሳዕ ክንደይ ንእግዚአብሔር ከም እንፍቅሮን እንእዘዞን እንኽብሮን ናይ መዓልታዊ ናብራና ስለዝገልጽዎ ማለት እዩ ነፍስ ወከፍ ስጉምትታትና ንመርምር ሞን መለስ ቅዱሳን ዝገርመኩም ክሳዕ ክንደይ ንእግዚአብሔር ከም ተፍቅርዎ ወይ ከም ዘፍቅሮ ምዝራብ አይደልኒ በቃ ናይ መዓልታዊ ናብራይ ይዛረቦይ ናይ መዓልታዊ ናብራይ ክሳዕ ክንደይ ንእግዚአብሔር ከም ዘፍቅሮ ክሳዕ ክንደይ ከም ዘኽብሮ ክሳዕ ክንደይ ከም ዝእዘዞ ህይወቴ ይዛረብ ወይታ ኢየሱስ ክርስቶስ እንደቀ መዛሙርቱ ሓደ ነገር ይልዎ ተፍቅሩን እንተኾንኩም ትእዛዛት ይሐሉ ይሉ በቃ if we love Jesus ንኢየሱስ ነፍቅሮ እንደሕር ኮይና ትእዛዛቱ ፎኪሲና አና ከፍቅር ዝተበገሰ ምእዛዝ ስለዝኸውን ንእዘዞ ምእዛዝ ካል ነገር አይኮነን እቲ ዘፍቅር ይእዘዝዩ እቲ ዝእዘዝ ድማ ይፍቅር እዚ ናተይ ዝፎቶ ጥቅሰዩ በቃ የፍቅር ዝብል ሰብ ክእዘዝ ኮሎ ኢና ንሪዮ ዝእዘዝ ድማ እቲ ምእዛዙ ክሳዕ ክንደይ ንጎይታ መፍቃሩ ስለዝገልጾ ዘረባ የድልየኒ ካብ 44 ክሳዕ 50 ድማ ከም ዝብል እቲ ንሙሴ ዝነገሮ ከምታ ዝረአያ ምስሊ ገይሩ ክሰርሓ ዘአዘዞ ድንኳን ምስክር አበረኻ ምስ አቦታትና ነበረት አቦታትና ድማ ተቀቢሎም በኢያሱ ተመሪሖም ኮርሱ ሆለው ናብታ አምላክ ሳዕ ዘመን ዳዊት ካብ ገጽ አቦታትና ሰጎጎም አሕዛብ ዝነበሩ ሃገር አተውዋ ዳዊት ድማ በቅድመ አምላክ እድረኸበ ንአምላክ ያዕቆብ ዝኸውን ማህደር ክረክብ ከዓለመነ ቤቱ ዘሐነጸሉ ግና ሰለሞን ነቢ ከም ዝብል ሰማይ ዙፋነይ ምድር ኸዓ መርገጽ እግሬ ከም ዝበለት ቤት እያ ከመይ ዝበለት ቤት ያ ተሐንጹለይ ወይስ አይነት ስፍራ ዘአርፈላ እዚ ሁሉስ ኢደዶ ይገበረቶን ይብል እግዚአብሔር እትልኡል በኢድ ሰብ ተሐንጸ ቤት አይነብርን ይብል ካብ ቁጥሪ 1 እስከ 43 እስጢፋኖስ ነቲ ቀዳማይ ተኸሰሉ ክሲ ማለት አንጻር ሙሴዩ ዝብል ምላሽ ብሰፊሑ መልሱሎ ከምቲ ኣብዛ ሓለፈ ሰሙን ዝራአናዮ تذكروا عند حركينكم أم معرف شديش تقصر عسر تحدن تايلم يمكاسيسمو شعوها نحنا أموسين أب أملاخن قال تصرفخ زارب كله سمعنا يزبلو سبات حبلو يزبل هجر ما نتيخال أي كسي مالت أنصار زابيت مقدس يزبل كسي ملاش كله يناندر إزلنا معناتهم أب قطر 10 معرف شديش انتايلوم نيروم توم كسستو إذا سبا أي زي يسوس تبع النازريت نزا سفرازي أكفرسا نتموسي ذهب الناصر عتكا خلوت أي خبل كله سمينا لنا مو نزا قدس سفرازي نحقق على تان صرف خمزراب كتو عرفني زبل مسكرنت حاسوس عتن سؤولي بل حجي بزين كلتا سلز تخسر حجي كاب قطري كاب قطري 44 كسا 50 زلو حساب نتي بخالأي درجة زخصصو كسي ملاشي زبزلو كبرنا قويتا يقول استيفانوس حجون نتوم سماعتو كما حلالفو اللهم زداليو ملئتن تاين دحر إلنا اكزابيهير ببوتا زوسن أملاك كم زي كونه ولا تسلمون سرحو بيت مقدس نتي سماي زوفانو مدرد ما مرقت اقرو زوخون اكزابير زمتنو كم زي كونه اتلقول بإيد سب ابتحانت بيت كم زي نبر ابتنسو زحانت او سب قنا بمنفسو كم زي نبريو ابزي اسميرو زنقروم زلو خبرنو قويتا يخون آمين
بإيد بقى تسرحت بإيد سب تسرحة تحنصت بيت أينبرن يلو سبقن بإيد سب أيكون تسرحه سبقن بإيد أملاك سل تسرحه إجزابير أبتنسو سرحه سب كحدر فقدنيا خوينو يسوع كريستوس قويتاي أبزي نزي كتشبت دلي زلو إجزابير أبيت مقدس بقى وسينكم أبزي 4 أنغولو بقى كتقبرو تفتنو زلهم جاي إجزابير ببوتا أيوسنني እግዚአብሔር ተራኸቦም ሰባት እንደህርኢና እግዚአብሔር ከአብርሃም ጀሚሩ አቤተ መቅደስ አይኮንን ተገሊጹሎም ይዝብሎም ዘሎ ንሙሴውን አበረኻ አብከረንሲና ይተራኺቦ እና ጓሴ ሆሎ ይተራኺቦ እግዚአብሔር በቦታ ዝውሰን አምላኽ አይኮንን አብ ኩሉ ቦታ በሓደ ጊዜ ክርከብ ዝኽል አምላኽ እዩ አሜን ዶ ነዚህ ዝነግሮም ዘሎ እግዚአብሔር ስሙ ይባረክ እቤት እግዚአብሔር ይዘሪኦም ዘሎ ብዚ استيفانوس زربو خطقالل كله كاب قصر 50 تايلو اتم لبخومن اذانكم زيت غزره ترر تخساد نسحاتكم كل غزي نمنفس قدس تصاررو لهم كمتي ابوتاتكم زغبرو نسحاتكم دما كوم وتغبرو اللهم كاب نبيات كابوتاتكم زي سغغو مني نتوم بزعبا ممصاءت صادق اقديمهم زبسرو دما قتلوهم حجون نسخاتكم احلفكم وهابتون قتلتوني كونكم نسخاتكم نتي حج بيد ملأخت تقبلكم اي حلهم مونكم لو كولونري ستيفانوس انمنيو اتم لبخوم اذانكم زي تغزره تررتي خساد نسخاتكم كل غزي منفس قدس تصارروا لهم كمت ابوتاتكم زغبرو نسخاتكم دما كوم تغبروا لهم إلو ززارم زلو نماني اندهر إلنا نتوم نايشعو قبرتن حدقتن نإسرائيل زمرحو مراحتي إيو تحقي كم تازلات تازنقرم زلو زيابير سمي بارك أتوم لبغومن أزانكم زي تقزر مالت أتوم زي أمونات أتوم تعلامات أتوم كحرت مالتي كوم يزبلهم زلو نزم السوم يوم بقر كلاتهم لبهم نديدو أسنانهم كحرق إماملو كاب 54 كساء سوسا انتايبل إزم السوم لبهم نديده أسنانهم كحرق أملو نسوقنا منفس قدس ملعو ناب سمايان كعريخا كبر أملاخن يسوس دما أبيمان أملاخ دويلو رأيمو إنه سماي تغفيتو ودسب دما أبيمان أملاخ دويلو إري الله بلا شعو آويلهم تشدروا أزانهم دفينهم دما حبيرهم بحنساب ورروا ناوت أي تاختما وسيدهم كأبدار بأمن قتلوا توم سكر دما كداون توم أبتقى أغار ساول زبها القبز أمبرو نستيفانوس كا ناتا محلل قويتاي يسوس منفسي تقبل النابل بدار بأمني قتلوا تنبركي خوا بأبي دمتي قويتاي زي حيتات زي أي تحازر لهم يلو تشدر ازمس بلون عرفة يبلنا استيفانوس كاب قصر 50 التزاربهم قال نتب بنتب انترئنايو قليل زربا يكون انتزاريبو قدام يزبولهم نجر انتايو أتم لبخومن أزانكومن زي تغزرك ترر تخسار يلو نسخاتكم يلوم بخلأي درجة كل جزين منفس قدس تتعرروا لهم كمتي أبوتاتكم زغبروا نسخاتكم دما كوم تغبروا لهم بسالي سايدا ما انتايلوهم كاب نبيات كابوتاتكم زي ساقوقوا منيو نتوم بزعبا ممصاءت صادق اقديمهم زبسروا دما قتلوهم حجو نسخاتكم ليسوس احلفكم وهابتون قتلتون كونكم اموداتا دما انتايلوهم نسخاتكم نتي حقي بيد ملأخت تقبلكم مو نسو اي حلهم مونيزم الوم እቲ حق ንሱ ስለዝኾነ ነቲ حق ነዚ حق ክጻወሩሉ ዝኽእል ማንነት ስለዘይነበሮም በእምኒ ጨፍጭፎም ቆትልዎ ኸለው ንሪ እስቲፋኖስ እቲ حق ከም ታዘላታ ምስ ነገሮም ነቲ حق ኣብ ክንዲ ዝቕበልዎ ብንስሓ ድማ ናብ ኣምላኽ ኣብ ክንዲ ዝምለሱ ከምቲ እስቲፋኖስ ዝበሎ 10 ኣቦታቶም ክስእቡ ኸለው ንሪ ኣቦታቶም ከምኡዮም ገይሮም حق خنقرهم كله أبكند نت حق نتي زسمعوا حقي زقبلوا مو بنسحة زملسو نخملسو نخدحنوا له زتوهبهم قال نفرد خونهم كولونري قدوسان أبز حدا نجر كزارة بفتو
ኣይጽሓፍኩን ግን ኣብ ውሽጢ ሕጂ ስለ ዝመጽእ እንድሕር እግዚአብሔር መልእኽቲ ምጽኢልኩም እንድሕር እግዚአብሔር ተዛሪቡኩም እሞ እቲ ንድሕነትኩም ዝኸውን ቃል ዘይተጠቀምኩምሉ እንተዘይደሓንኩምሉ እቲ ተምልጡሉ ዝግባእ ቃል እንተዘይምለጥኩምሉ መወዳእታ ዝፈርደኩም እቲ ሰማዕኩም ቃል እዩ እቲ ሰማዕና ቃል ዝፈርደና ነዞም ሰባት እስጢፋኖስ ኣይኮንን ዝማጎቶም ኣብ መወዳእታ እቲ ሰምዕዎ ካብ ኣፍ እስጢፋኖስ ዝወፀ ቃል ዝፈርዶም ነዞም ሰባት ነዞም ብእምኒ ሓቅና ተነግሮም ሓቅና ሰምዑ ብእምኒ ዝጨፍጨፍዎ ብሙልኦም እስጢፋኖስ ደው ኢሉ ኣይማጎቶምኒ እቲ ካብ ኣፍ እስጢፋኖስ ዝሰምዕዎ ሓቂ ሓንቲ ዝገብሮም ኩሉ ግዜ እኮ ንሓቂ ክንክሕዳ እንተዘይ ደሊና حق مسمعنا أتحقي كسعنا قبلا كسعنا عمنا كسعنا بقنع من قد نملس أتحقي كل جزء الدحرينات السعبية حق أيدو تجاجي قدوسان تعي سب زخونة سب تعي ما ننزل له سب حق هنجروه له ولا يقبلا كسعز قبلا أتحقي أبزانو نقاش على تنبر زي تحقي استيفانوس أسنانو من نحر قوملو قتلون ناتدالو خلون كم مزراب دو أيبلن أيقرموكم قطعو من ناتقاير خلو كتسحترو ناتدالو خلو لبوم نديدو خلو أسنانو من نحر قومو خلو استيفانوس قم بمنفس قدوس تملئو سماي تخفيتو كبر أملاخ يسوس هابيمان أملاخ دو يرئينير أيقرموكم أبيت خريستيان كم زي زخون قاليهم سماي تخافيتو رأينا رأيو عن النسخاتكم من دما منين كدبل نوعل مال ناي قاليهم بسننا نخص عبيلنا حيزنا يوم أبكي من أب معسرتن كوف نبل مال كم زيوم أب حدا بوتا يمزلو نسو رأي يرئي نساتهم دما نوعو يرئيو نتز رأيهم مسنا قروم يوم زوم سبات نتي زريوز نبر مساعاتهم كوين ناتزاربهم كله نتي زرعيهم مس نغروم كابون لعلنا حق كتصاورو سلازي كالو نتي زنغروم زلو نخي سمعوا عاويلهم بمجدار اذانهم بمدفان كلاتهم حبيرهم بحنساب كوروون ناوصاي تاختما وسيدهم بداربا امن قتلو خلون كلته نغريم غيرم بقى نتي زاربو زنبر حقي كابون لعل سمعو سلازيدليو اذانهم حاتيمو اوي نابلو هيزمو وصيب كابنا استيفانوس يود زغر من ነገር እንታዩ بداربا امننا ተጨፍጨፈ ስለቶም بداربا امن ዝقتلو ዝነበሩ ይጽልይ ነይሩ እዚ ገርመን እዚ ኣዝዩ ጣዕሚ ዝገርመን ኣብ ህይወት እስጢፋኖስ ንመኒና ንርኢ እንድሕርኢልና ንኢየሱስ ኢና ንርኢ አሜን ደቅዱሳን ኢየሱስ እኮ ኣብ እስጢፋኖስ ተገሊጹ ኢየሱስ ይትናይ መጀመር ታሰብ ስለቶም ዘሳቀይዎ ስለቶም ዝሰቀልዎ ስለቶም አሞቱ ዝሓበሩ ኩላቶም አቦ ዝገብርዎ አይፈልጡን የመሞ በደሎም አይተሓዘሎም ኢሉ ጸልዩ ከም አመንቲ ጽቡጌርኩም ስምዑኒ ከም አመንቲ ከም ሰዓብቲ ክርስቶስ አነ ንስኻትኩምን ልክ ከምቲ ኢየሱስ ዝመሃረና ምሕረት ክንን ለማመለ አዝዩ አገዳሲ ገለገለ ሰባት አለው በጣም ምሕረት ክገብሩ በጣም አቀበዝ ዝኾኖም በጣም ዝሽገሩ ምሕረት ኤክሰርሳይዝ ክትገብሩ አለካ ክትለማመዶ አለካ ጎይታ ኢየሱስ ንደቀ መዛሙርቱ ጸሎት ክምህሮም ኮሎ ካብ ዝመሃሮም ጸሎት ሓደ እንታይ ዝብሊ ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና ዝብሊ በደል ሰባት ክንሓድግ ምርጫ አይኮነን ጽቡቅ ጌርኩም ስምዑኒ ሎሚ ምሕረት ዘይትለማመዱ ሰባት ምሕረት ተቀቢልኩም ምሕረት ክትገብሩ ዘይትፈቱ ሰባት ምሕረት ወይ ድማ በደል ሰባት ክንሓድግ ምርጫ አይኮነን ግዴታዬ ስለምንታይ ግዴታ ይለኩም በደሎም እንተ ሓዲግናሎም ጥራይና ንዓናውን በደልና ዝሕደገና
تفلتو ديهم بدل زي محداك بدل كم زخونة بدل زي محداك بدل رأسو زخالة ندحر استبهلكم هي بتدقاقامي أبزا حلفو سامونات بتوساخ لما عالتول بزعبا قيم بزعبا مهرت مقبار continuously تزاري بالله كندي سميئهم واللهم زملكتكم كندي سبات نزي نقرزي جنزبكم غيركم واللهم يفلتني ግን በተደጋጋሚ ዘዛረበና ሰባት ከምዘሎ ግን ይርዳ بدلهم تحديقنا لهم تراينا نعناهم بدلنا زحدقنا بدل زي محداق بدل رؤسو زخاله that's why بزي محرت بزي مقبار سيول بقطتها سيول تخيل ولا داقم تولد بقطتها سيول هات تخيل محرت بزي مقبارك زيابير نفسه كفنا كم قالوا خن ملالس قبرت قالوا خن كون تصقوا يبزحنا ويتا يسوس كريستوس بنجر كل يباركم تصقوا يبزحلكم داوكم على الموت صلينا هنودينا